መነጸር፣ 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 መነጸር። ከመዓልካ ዕባይ ናይ ኣስመራ፣ ፍቕራዊ ሰላምታይ ሳባኻ ኣብረራ፣ ተቐበሎ ሰላምታይ ሕድራ፣ መናእስተይ ኣብ ዘለኻሉ ኢኻ። ተቐበሎ ሰላምታይ ሕድርኻ፣ መናእስተይ ኣብ ዘለኻሉ ኢኻ። መነጸር፣ መነጸር፣ መነጸር። ኣንታ ዓይን ዓይነ ጥምት። ዋይ፣ ደሓን ንዓኻ ደኣ ሕቡ ጥራይ እንደ ምጻእ ከርእየካ እንዴ። ይምጻእ ኣብ ብዕራይ። እንታይ ከ ስልኪ ዘይኮነ ሳይ ትገብሪ? እንታይ ዶ ንኮንኩ ሎማዓንቲ? ንገሩና እንዶ። ጥራይ ሕቡ ጥራይ ምጻእ። ገለላታ እንዳቦይ ብላታ። ሕራይ ይምጻእ እስከ ዶ ክንርኢ ኢና። ኢቶ። ከመይ ጸኒሕኩም? ኣዋ፣ ሰላም። ኣቦ ሰሊ? ኣበይ ደኣ ደንጒኻ? ሳቅ ስቕ ኢለ እንደ ዝኾነ ስራሕ ስራሕ። ንዑ ኮራር ጸኒሐ። ደሓን ዲኹም? እንታይ ደገዝኩም ደኣ? ኣታ እንታይ ፈሊጥና ኢልካና ኢኻ? ንሆም ይምጻእ ዶ ገለ ዶ ገለ ዶ እንዳበለት ልዕሊ ገለ ትዛረበሉ ኣምስለ። ንሆም ይምጻእ፣ ንሆም ይምጻእስ በዚሑና። ሕጂ ክንሰርሖ ኢና። ኢታ፣ ደሓን ዲኹም? ኣታ ደሓን ኢና። እዚ ጉዳሜና ዓርክኻ በቃ ምስታ ኣረጊት ጎረቤትና ጀሚሩ ብለካ ሃኒ ወዲ ሃኒ እንዳበሉ በቃ። እንታይ ሃኒ ብለን? ዋ፣ ሰብ ከኣ ሃኒ ይብሎ ከይሓፈረ። ወይ ሃኒ። ዋ፣ ሃኒ። ንሰምዖ ኣለና። ገዛ ምሕዳር ገዲፎ በጃኻ ኢለካ ምሳይ ድሓድር ኣሎ በቃ። መን? እንታይ ዋና ገዛኹም? እዋ። እተን ሰበይቲ፣ ዓበይ ሰበይቲ? እዋ። ኢታ። ስምዑኒ እሞ ሓንሳብ። እስኺ ገዛ ኽራይ ናይ 2 ወርሒ ተኸፊልልኪ ዶ ኣይተኸፈልክን በልዋ እስከ። ናይ 2 ወርሒ ገዛ ኽራይ ተደፊዕልኪ ዶ ኣይተደፍዐልክን? ኣታ ተደፊዕዎ። ፍሉይ ዴኮሬሽን ወሲድኪ ዶ ኣይወሰድክን ጊፍት በልዋ እስከ። ዝተፈላለየ ዴኮሬሽናት ጊፍት ተዋሂብኪ ዶ ኣይተዋሃብክን? ኣታ ተዋሂበ። ኣጀል ክራን ዝኣጀልስ ካበይ ኣምጺእኽዮ በልዋ። ተዋሂብኪ ዶ ኣይተዋሃብክን በልዋ እስከ። ክዳውንቲሲ ተዋሂብኪ ዶ ኣይተዋሃብክን ኢለኪ ኣሎ። ኣታ ተዋሂበዎ። ዓውደ ዓመት ብሽሮን ገለን ኣሕሊፋቶ ትዛረብ ነይራ ምሽ? ዝተፈላለየ ስጋ ቁልዋን ጥብስኽን በሊዕኺ ዶ ኣይበላዕኽን በልዋ እስከ። ቻውታ ደኣ እሞ ኣነ እኮ በጃ ኣሕዋተይ ዝሓልፍ ሰብ እኮ እየ። ተረዲእካ? ኣበሃህላይ ከመይ መሲልካ? ንኣሕዋትካ ኢልካስ ዓባይ ሰበይቲ ሒዝካ ማለት እዩ? ስማዕ እሞ ኣባዓየ፣ ኣብዛ ጅቡአን ሳንቲም ቅርሺ ነበረተን። ተረዲእካ? ኣነ ኸኣ እንታይ ደኣ እሞ ገብር? እዛ ግዜ ትፈልጣ ኢኻ፣ እዛ ዓዲ ትፈልጣ ኢኻ፣ ዝነብራ ናይዛ ዓዲ ትፈልጣ ኢኻ። ሰሊ ከመይ ከም ዝሃለኽ ትፈልጣ ኢኻ። ገዛ ክራይ ኣሎ፣ መግቢ ኣሎ። ኣነ ኸኣ ምሳ ሰበይቲ ጅዋ መጽየ፣ እንታይ ደኣ እሞ ገብር? ነዚ ምንታን ክሽፍነለይ ኢለ ጅዋ መጽየ። ንዐኣን ክብል። እምበር ኣነ እውን እኮ ደስ ኢሉኒ ኣይኮነን እኮ። ኣነ እኮ ነታ ሰበይቲ እኮ በዓል ውዕለታን ሰብኣያን እኮ ኣነ። እንታይ መሲልካ ተሙሻ? ስለ ኣሕዋትካ ምሕላፍ ጽቡቕ እኳ ተኾነ፣ ግን ልዕሊ ዝኾነ ይኹን ነገር፣ ዋ፣ ንስኻ ንእሽተይ ኢኻ ሓደ። ብኻልእ መንገዲ ክትሕግዘን ኣይትኽእልን ኢኻ። ካልእ ኣንግል የለን ንዐን ክትሕግዘለን ትኽእል መንገዲ። ኣታ ኾንካ እታ። መሹ ቀዳማይ ንዐን ንዛረብ ነርና። ወዲ 60 ዓመት ሰብኣይ እንታይ ክገብረልኪ ገለ ኢልና ምሽ ዕሊናዮም ብቐዳማይ። ንስኻ ክትደግሞ? ጽቡቕ ኣለኻ ባዕርኪ። እሱ ልክዕ ጽቡቕ ኣለኻ። ግን እንታይ ደኣ እሞ ገብር በቃ ንዐን ክብል በቃ ኣደንጊጸናኒ እዮ። ኣብዛ ጅቦን ሳንቲም ዘይብለን ምስ ረኣኹንስ ብጣዕሚ ደንጊጸናኒ። በቃ ኣነ ኸኣ እንታይ ደኣ እሞ ተዋሲአን እታ ሰበይቲ እንታይ ደኣ እሞ ገብር። ብዝኾነ ዝገበርካዮ ነገር ሕማቕ ይኹን ጽቡቕ ልዕሊ ዝኾነ ንኣሕዋትካ ምሕላፍካ ንኣሕዋትካ ክጥዕመን ኢልካ ነብስኻ የሕሊፍካ ምሃብ ጽቡቕ ባህሊ እዩ። ግን ካልእ ዓይነት ኣንግል፣ ካልእ ዓይነት መንገዲ ትመርጽ። ደሓን ንዐአን ከኣ ከመይ ጌርና ስራሕ ንጀምረን፣ ካልእ ስራሕ ብኸመይ ንጀምረን፣ እንታይ ንገብረለን፣ ቀስ ኢልና ክንረዳዳእ ኢና። ተሓባቢርና ሓደ ክወድቕ ከሎ ሓደ ይሕግዝ፣ እቲ ሓደ ክጥዕሞ ከሎ ነዚ ጣዕሙ ከኣ ሓፍ ከብል። ከምዚ እቲ ናትና ባህሊ። ጠዋሊ፣ ጠዋሊ። እንታይ ጸገም ኣለዎ? ኣነ እኮ ነታ ጉዳይ ክብል እየ እምበር፣ ምሳይ ትኸይድ ሰበይቲ ከማን እኮ ዓረኪ ሰበይቲ። ቧእ። ደሓን። ሕጂ እኮ ኦሬዲ ክልቴኹም ተለማሚድኩም ኢኹም። ካብቲ ገዛ ክትወፁ ኣለኩም ማለት እዩ። በቃ እንታይ ደኣ ሓንቲ ኣማራፂ እያ። እሞ ደሓን ደላሎ ኣለዎ እሞ ኣብቲ ኣነ ዝቕመጠሉ ጎተራ ዝበሃል። ኣብኡ እውን ደላሎ ንሓቶም ኢና እንታይ ደኣ እሞ ክንገብር። ኦሬዲ ሕቡ ዓይነይ በቃ ዳምዳም በለና እንታይ ደኣ እሞ። ስጋብ እታ ትርከብ ገዛ ግን ምስ ሃንኻ ኢኻ። ሃኒ እንዳበልካ። ወይ ሃኒ መዓልቲ። ወይ ሃኒ ዓርከይ፣ ንዓናይ በል እስከ ንዕናይ ገና ክተስምዑና ኢኹም። ሃኒ። ገርመካ። ንዕናይ በሉ ደሓን፣ ንዕናይ ሪኢልኩም ኣለኹ ኩሉ እቲ ናትኩም ነገራት። ንኺድ ጥራይ ሃኒታት። እንዲያሞ። በቃ፣ በቃ። ቀሓር ገይርለይ፣ ንዕናይ። እንዲያሞ፣ እንዲያሞ። ሰላም ክቡራት ተኸታተልትና፣ ንሎማዓንቲ እውን ናይ ናራ ኢና ሒዝናልኩም መፂና ዘለና። ናራ፣ ኣብ ናራ እውን ከምዚ ኣቐዲምና ዝገለፅናዮ ብዙሕ ዓይነት ትልሂታት እዩ ዘለና። ነቲ ናትና ዘሎ ትልሂታት ከመይ ኢልና ንዕቅቦ? ንዕኡ ንምትግባር ኢና እዚ መደብ ቀንዲ ኣዳሊናዮ ዘለና። ንኹሉ ኣብ መላእ ዓለም ዘሎ ኤርትራዊ እቲ ትልሂትና ተዓቂቡን ንዘለኣለም ክኸይድን እንተኾይኑ ናይ ኩሉ ሰብ ሓላፍነት እዩ። ናይ ኩሉ ሓላፍነት ስለ ዝኾነ ኸዓ ብዓቕምና ንእሽተይ ነገራት ተበግሶ ወሲድና ኣለና። ብዙሓት፣ ብዙሓት፣ ብዙሓት ነዚ ካባና ንላዕሊ ገይሮም ከቕርብዎ ዝኽእሉ ሰባት ኣለዉ። ከቕርብዎ እውን እቲ ሚድያ ክፉት እዩ። ንሕና ኸዓ ምስ ዘለና ሕፅረትን ምስ ዘሎ ናይ ባጀት ሕፅረትን ኣስፊሕና ክነቕርቦ ኣይከኣልናን። ካልእ ግዜ ኣስፍሕ ኣቢልና ክነቕርቦ ኢና። ንሎሚ ግን ከምዚ ትሪእዎ ዘለኹም ንእሽተይ ንእሽተይ ቁንጭል ኣቢልና ክነቕርበልኩም ኢና። ሕራይ፣ ሕጂ ናራ እቲ ክንጥቀመሉ ንኽእል ናራ፣ ንኣብነት ኣወዳት ጥራይ ኩሉ ግዜ ናራ ኣብ ምንታይ እዩ ዝፅወት? ኣብ እግርና። ናይ ኣወዳት ኣብ እግርና፣ ኣዋልድ ከዓ ኣብ ርእሰን። ንኣብነት ኣወዳት ናራ ክንፃወት ተኾይና እዚኣ እንዲያሞ በትሪ ኣለዎም። እዚ እዚኣ እታ ዋና ፀወታ ኮይና፣ ሕጂ ከምዚ ናይ ትግርኛ ዝገበርናዮ ካብዚ ተበጊሶም እዮም ድላዮም ዝገብሩ። ንኣብነት ኣብ ዘላ ጓል ኣንስተይቲ እተን ናይ ደቂ ኣንስትዮ ሳዕስዒት ከምዚ ክብላ ከለዋ ግበሩ ስኹም እስከ ናይ ኣወዳት። እተን ደቂ ኣንስትዮ ጨጉረን ከም ዝገብርኦ ብዝያዳ ከመይ ፀወታ ይፃወትኦ ሓንሳብ። Thank you። ከመይ ዓይነት ፀወታ ይፃወትኦ እተን ደቂ ኣንስትዮ ወይ እቶም ደቂ ተባዕትዮ እውን ከመይ እዮም ዝፃወትዎ ፀወታ ኣብቲ ብዝያዳ ክንርኢ ኢና። ግን እቲ መሰረታዊ ክንገብር ኢና። መሰረታዊ ሰብ ክሕዞ ዘለዎ ቀዳማይ እዛ እግርና እዚኣ ናይ ናራ ኣብዚ ኮይኑ፣ ኦኬ፣ ናብዚ መቐረቡ ንእሽተይ ንኣብነት ከምዚ ኢሎም ክመፁ ፀንሑ እሞ ዳእተውኒ፣ ዳእተውኒ ኣወዳት። እዚ ከምዚ ክገብሩ ፀንሑ እሞ ዳሕራይ እቲ ቀላሲ ይሰርዖ። ሆፕ። ሰሪዕዎ። እዚ ይኸዱ። ኣብዚ ሕጂ ደው ምስ ከበሮ ዝኽየድ ሳዕስዒት ኣሎ። ንኣብነት ሓሳብ እስከ መፂና እግረይ ሕዘኒ። ጽናሕ። ንስኹም ግደፉ ሓሳብ። ከምዚ ኢሉ ጸኒሑ ልክዕ ናይ ሶሚ ዓይነት። እዚ እንዳበለ ዜማ ናይ ከበሮ እናሓዘ በብዓይነቱ ይኸይድ ማለት እዩ። ልክዕ ምስ ከበሮ ብታም፣ ትታም፣ ክታም፣ ታም፣ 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 ክታም፣ ታም፣ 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 ትክት፣ ታክት፣ ትክት፣ ታክት፣ ትክት። ሓደ መዓልቲ እዩ ኣብ ሓደ ውራይ፣ እቲ ውራይ ብጣዕሚ ጽፉፍ ውራይ ነይሩ። ሰብኣይ ሃፍታም እዩ፣ ብጣዕሚ ሃፍታም ሰብኣይ፣ ገለ ዓይነት እዩ ነይሩ። ስለዚ ኣብኡ ሜስ፣ ስዋ፣ ዝሕላ፣ ከምኡ የለን ገለ ዓይነት እዩ ነይሩ። ናብቲ ዳስ ዝኣቱ እምበር ዝወጽእ ዘየለን። ወያም ዳስ ብምልኣ ጽቕጽቕ። ኣብ ባህልና ንሓደ ሰብ ምጸለይ ክትብሎ ካብ ገዛኻ ከቢድ እዩ። ወያም በዓል ውራይ ስለ ዝኸበዶም ንሓደ ዓቢ ጭቃ ዓዲ ዝበሃሉ ዘመዶም ጸዊዖሞ። ንዓንዶ ግዳ ብሜላ ጌርካ ካብዞም ገዛስ ማለትሲ ደድሰትየስ ኣውጸልና። ጸገም የለን ናባይ ግደፎ። ሰኺሩ እዩ ሰብኣይ። ኣብኡ ዘለኻ ኩሉ ሰብ ከዓ ሸጊጉ እዩ። እዚኣ እሞ ናባና ዘይትገርፎ ኣትዩ። ማሰ፣ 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 ማሰ። ሽጊጋ ኩላ። ሰዶ፣ ሰዶ፣ ሰዶ። በሊዕኹም ዶ ሰቲኹም ሜሴ? ይብሉ ኣለዉ ኣቶ ተስፋ ስላሴ። ኩላ ጀማዕ ሸጊጋ። የሴ። እሞ መሰሴ። ኢሎሞም ኣለዉ። They are evolved to survive in a world where the objects that mattered to our survival were neither very large nor very small, where they either stood still or moved slowly compared with the speed of light. ሰላም ክቡራት ተኸታተልቲ መደብ መነጸር። ንሎማዓንቲ መደብ መነጸር ሒዝናዮ ቀሪብና ዘለና ማለት ርኢኹምን ትኾኑ ኢኹም። ጨጉረይ ዘጊፈ፣ ዋላ ጭሕመይ እውን ከምኡ ኮይኑ ኣሎ። ኣብ እንዳ ቀምቃማይ ኢና መጺና ዘለና። ቀምቃሙ ብዙሕ እዩ ዝበሃለሎም። ቆናኒትን ቀምቃማይን ዘየምጽዎ ዘረባ የለን ይበሃል እዩ። ብዝኾነ ክንሓቶም ኢና። ናይ ሎማዓንቲ መደብና ግን ኣርኣያ ናይ መንእሰይ ዝኾኑ መናእሰያት ኣብ ስደት ኮይኖም ስደት ከይሰዓሮም ንስደት ዝስዕሩ ዘለዉ መናእሰያት ኢና ክነምፀልኩም። ምስ ዋዝኡ ምስ ቁም ነገሩ። ሎማዓንቲ እዛ ትርእይዋ ዘለኹም ኣባሻውል፣ ኣባሽ እንዳ ቀምቃማይ ዋናኣ ፌሰል ይበሃል። ወዲ ኣባሻውል ኢኻ። ክሳብ ሕጂ ናይ ኣባሻውል እምነት ዘይጠለመ ማለት እዩ። እስከ ፌሰል እንታይ ይመስል፣ ከመይ ይኸውን፣ ከመይ ገይሩ ጥሪዎ፣ እንታይ ይገብር ነይሩ? እስከ ናብኡ ንከተል። ካብኡ ንደሓር ከኣ ምስ ብዙሓት ቀምቃሞ ክንዘራረብ ኢና፣ ምስኡ ዝሰርሑ ማለት እዩ። They are evolved to survive in a world where the objects that mattered to our survival were neither very large nor very small, where they either stood still or moved slowly compared with the speed of light. ቧ፣ ኣቱም ሰባት፣ እዋይ፣ ካበይ ናበይ ኣምጺኻና ናይ ሕማመይ? ዋ፣ ፌሰለይ፣ ፌሰለይ፣ ዓርከይ መዓረይ። ንዓናይ በል ሕጂ ሻሂ ከስየካ። ኣኽስረና እንታይ ደኣ ክንገብር እሞ? ዋ፣ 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 ቴንክ ዩ፣ ቴንክ ዩ፣ ዝዓርከይ መዓረይ። እንታይ እሞ? ሕራይ፣ እንታይ ድየ ክብለካ ደልየ? እዛ መነጸር ትብል ሒዝናያ ዘለና መደብ እዋ። ትከታተላ ኣለኻ ዶ? እዋ፣ እከታተላ ኣለኹ ብጣዕሚ። ከመይ ረኺብካያ? ብዙሕ ኩሉ ነገር ኢና ንከታተሎ ኣብዚ ዝስራሕ ነገራት። እዋ። ኣነ ብፍላይ እሳ ድመሰጠትኒ ነገርሲ፣ እቲ እዋናዊ ነገር እያ ተምጽእ ኣብዚ፣ ብፍላይ ኣብዚ ኣዲስ ኣበባ ዘሎ መንእሰይ ይኹን ካልእ ካልእ ይኹን ገለሲ፣ ያ። እቲ እዋናዊ ነገር ስለ ተቃልሑስ ኣነ እንድዒ መሃሪት ኮይና ሰሚዓትኒ። ቤላ፣ ቤላ፣ ቴንክ ዩ፣ ቴንክ ዩ፣ ፌሰል ሓወይ። ሕጂ እዛ ሒዝናያ ዘለና መደብ እንታይ መሲልካ? ኣብ ስደት ኮይኖም፣ እሞ ኸዓ መናእሰያት ኮይኖም፣ ንስደት ዝብድሁ ዘለዉ፣ ብዝተፈላለየ ስራሓት እዋ። እናሰርሑ፣ ነብሶም ኮይኖምሲ ንኻልእ ዝኾኑ ዘለዉ መናእሰያት ኢልና ኢና ኣምፂና ዘለና እሞ፣ ሓደ ካብኦም ከዓ ንስኻ ኢኻ። ሕጂ ካብ ምንታይ እዩ ድብገስ ፌሰለይ? እወ፣ ናሆሚ፣ እዚ እንታይ ድዩ መሲልካ? እዚ እኮ ናይ ምርጫ እዩ፣ ናይ ሓደ ሰብሲ ናተይ ይኹን ዋላ ናትካ፣ ሕጂ መምርጫና ኣለና ማለት እዩ። እዋ። እዚ ኸኣ ምርጫ እዩ። ንህይወትካስ ካባኻ ንላዕሊ ዝነብራ ሰብ የለን፣ ሓቂ? ያ። ንስኻ ብምርጫኻ ኢኻ ከተነባብራ ትኽእል ማለት እዩ። ኣነ ብዚ መምጽኤ ምኽንያት መጽኤ፣ ብዝተፈላለየ ምኽንያት መጽኤ ክኸውን ይኽእል እየ። እዋ። ኣብዚ ግን ኣነ ሰሪሐ ክነብር እየ ዝብል ያ። ምርጫ ስለ ዘለኒ፣ ሰሪሐ ክነብር ከኣ ኣብቲ ምርጫ ኣለኹ ማለት እዩ። ከምዚ ይመስለኒ ኣነ። ዋው። ጽቡቕ ኣለኻ። ደስ ዝብለትኒ ሲ ሓቅኻ ኢኻ። ሰብ ብምርጫ እዩ ዝነብር። እዋ። ዝኾነ ይኹን ነገር ኣነ ድሕሪ ምርጫ ናተይ ሲ ኣብ ዕብዳን፣ ኣብ ስኽራን፣ ኣብ ገለ እንተኾይኑ ክወድቕ እየ። በቃ እሱ። ድሕሪ ናተይ ምርጫ ሰሪሐ ክነብር እየ ኢለ እንድሕር ሓሲበ ኸዓ ትኽክል፣ ፌስል ሓወይ። እሞ ንከማና መናእሰያት፣ ኩላትና መናእሰያት ስለ ዝኾንና፣ ኣዎ። መንእሰይ ብመንእሰይ ዝጽገን፣ ሓቀይ ምሽ? ኦኬ። ከምኡ ስለ ዝኾነ እንታይ ተመሓላልፎ መልእኽቲ ኣለካ ካብ ተመኩሮኻ? ብዙሕ እምበር፣ ማለት ሓቂ ንምዝራብ ሲ ብዙሕ ነገር ንርኢ ኣለና ኣብዚ። እዋ። ክንደይ መንእሰይ ኣሎ ኣብዚ ካብ ዓዲ ብዝተፈላለየ ምኽንያት ዝመጸ ማለት እዩ። እዋ። እዚ ኸኣ ስደት እዩ። ኣብዚ መጺኡ ኸኣ እቲ መንእሰይ ኣነ ከም ዝበልኩኻ ብምርጭኡ ስለ ዝነብር ዘሎ እዩ እምበር ኣገዲዱ ወይ ብውርሻ ዝተረከቦ ኣይኮነን እዚ ምዕብዳን ዋላ ስኽራን። እዋ። ረዲኻኒ? ዋላ ካልእ ካልእ ሕማቕ ነገራት ማለት እዩ፣ ወልፍታት ኣሎ። እዚ ኩሉ ኣብዚ ዝኣተዉ ኣሕዋትና ብዙሓት ንፈልጦም ኣለና፣ እዋ። ንርእዮም እውን ኣለና። ተረዲኻኒ? እዞም ሰባት እዚኦም እኮ ዓቕሚ ስኢኖም ወይ ምርጫ ስለ ዘይብሎም ኮይኖም ኣይኮኑን፣ ግን ዕላማ እዩ መውፅኢ ካብ ገዝኦም። ስደት ማለት እኮ ካብ ገዛኻ ወፂኻ እኮ ፅቡቕ ነገር የለን። ተረዲኻኒ? እታ ፅቡቕ ነገርካ ባዕልኻ ኢኻ ክትገብራ ዘለካ፣ ባዕልኻ ኢኻ ክትረኽባ። ሕጂ እዚ ኣነ ክብለካ ዝደሊ፣ ዝኾነ ይኹን ማለት እዩ። ኣነ ልዕሊ መንእሰያት ፈሊጠ ወይ ካልእ ካልእ ዘይኮነ፣ ኣነ ፍታ ምርጫይ ስለ ዘለኹ ጥራይ፣ ተዘይኮይኑ ልዕሊ ሰብ ኮይነ ኣይኮንኩን። እዋ። ተረዲኻኒ? ሕጂ ግን እቲ ሰብሲ ንምንታይ ንድሕሪት ጠሚቱ ዕላምኡ ዘይርኢ? እዋ። ኣነ ካብ ገዛይ መፅየ ዘለኹ እኮ ኣብ ገዛ ዝገደፍክዎ ብዙሕ ነገር ኣሎ። እዋ። ንድሕሪት ዝጥምቶ ብዙሕ ነገር ኣሎ። ተረዲኻኒ? ኣነ ብዚ መፅየ እንድሕር ኣብ ካልእ ነገራት ተዋፊረ ዕላማ ይሃርም ነይረ ኣለኹ ማለት እዩ። ብሓፈሽኡ ሕጂ ዜርና ዜርናስ ዕላማኻ ዘይምዝካር ወይ ዕላማ ዘይምህላው ዶ ክንብሎ ብሓፈሽኡ? ኣብ ዕላማኻ ዘይምንካስ ማለት እዩ። ትኽክል። ንመውፂኻ ምኽንያት ሲ ዕላማ ክህልዎ ክኽእል ኣለዎ። እዋ። እምበር እዚ ወፂኻ ንገዛኻ ከም ዝኾነ ብናይ ንእስነት ዝነበረ ማለት እዩ። ከይድካ ኩዕሶ ተፃዊትካ ትምለስ ነርካ ንገዛኻ፣ እዚ ዕላማ ኣይነበረን። ተፃዊትካ እዋ። ምምላስ ነይሩ። ሕጂ ግን እዚ ግን ስደት እዩ። ስደት ከዓ ካብ ገዛኻ ወፂኻ ፅቡቕ ነገር የለን። ብምርጫኻ ምንባር ማለት እዩ ስደት። እዋ። ስለዚ ኣነ ነቲ መንእሰይ ዝብሎስ ሕጂ እውን ማይ ኣይሓለፎን። እዋ። ዕላምኡ ዘኪሩ ዕላምኡ ተዝሃርም ምሓሸ እዩ። Thank you, thank you፣ ዓርከይ መዓረይ። እንታይ ድዩ ጽቡቕ ኣለኻ። ከም ዝበልካዮ ልዕሊ ዝኾነ ይኹን ነገር ኣነ መንእሰይ ኮንካ ከምዚ ሕማቕ መንእሰይ ኣይፈቱን እየ፣ ሓቂ ሓይሽ። ሕማቕ መንእሰይ ካ ክትከውን ከዓ የብልካ። የለን ወረ ሕማቕ መንእሰይ። የለን። እዋ። በቃ እዚ የለን። ከም ዝበልካዮ ተረዲኻኒ፣ ብምርጫኦም እዮም ስኢኖም ኣብ ካልእ ካልእ ገለገለ እምበር የለን እንታይ እሞ። ሕማቕ መንእሰይ። በቃ እዚኣ ተሰማሚዕና ብሽም መነፀር ልዕሊ ዝኾነ ይኹን ነገር ኩላትና መናእሰያት ኣብ ስደት ዘለና ዕላማና መውፅኢ ዕላማና ክንፈልጥ ክንክእል ኣለና። ካብ ዓድኻ ክትወፅእ እንከለኻ፣ ካብ ዓድኻ ክትስደድ እንከለኻ እንታይ እዩ ዕላማኻ? እንታይ እዩ ኸ መስደዲኻ? ዕላማኻ ረሲዕኻ ኣብ ካልእ ነገር ትኣቱ፣ ዕላማኻ ረሲዕኻ ኣብ ዘየለ ነገራት ትኣቱ። ኩሉ ግዜ ካብ ዓድኻ ክትስደድ እንከለኻ እንታይ እዩ መሰደዲኻ? ወይ ከዓ እንታይ እዩ መውፅኢኻ? እዚ ምፍላጥ ኣብ ብዙሕ ነገር ንወድቕ ኣለና። ካልእ ትረፍሲ ብቕድሚ ትማሊ፣ ብቕድሚ ትማሊ ኣብ እስራኤል ዘጓነፈ ርኢና ኢና። ንሰብ ብኻራ ገይሮም ክወግዎ ንኸማኻ ሰብ። ስለምንታይ? ሰብ ንሰብ፣ ሰብ ንሰብ ክባላላዕ፣ ዓሳ ንዓሳ ክባላዕ ርኢና ኢና። ሰብ ንሰብ ክባላዕ ግን ርኢና ኣይንፈልጥ ኢና። ዝኸበርኩም ኣሕዋተይ፣ ልዕሊ ዝኾነ ይኹን ነገር ዕላማ መስደዲና ንፍለጥ። ገዲፍናዮ ዝወፃና ንዘክር፣ ድሕሪት ንመለስ። ኣብ ዘይከውን ሓሸውየ ኣቲና ነንሕድሕድና ክንቀታተል እግዚኣብሔር ኣይፈትዎን። እግዚኣብሔር ኣምላኽ ባዕሉ ዝፈጠራ ነፍሲ ባዕሉ እዩ ዝወስዳ። ተዘየለ ኣብ ከምዚ ኣይንመራሳሕ። ስለዚ ልዕሊ ዝኾነ ይኹን ነገር ንፋቐር። ዓሌት፣ ዓዲ፣ ዓውዲ ኣምፂና ኣይንዋጋእ። ደጋፋይ፣ ተቃዋማይ እንዳበልና ኣይንዋጋእ። ኩልና ሓደ ኢና። ሓደ ፍቕሪ። ንሓደ ፍቕሪ ንዘምር። ክቡራት ኣሕዋት። ሕራይ፣ ፌሰለይ። ሎሚቲ። ቀምቃሞ ናይ ሕክያ ገለ ኢኹም ትበሃሉ። እ? ሕጂ ቆናኖን ቀምቃሞን ኣብ ሕክያ ቤላ እዮም ነጥፉ ገለ እዩ ዝበሃል። ገለ እስከ ወስ በለና፣ ኣብ ስራሕ ዘጓንፈኩም ወይ ትሕክይዎ ገለ ገለ ንእሽተይ ንተዓዘብትና ኸኣ ፍሽኽ ከነብሎም። ከምኡ እንድዩ ዝበሃል። እዋ። ልዕሊ ሰብና እኮ ተዛሪብና ኣይኮናን ግን ከምኡ ስለ ዝጸንሐ እዩ። እዋ። ባይ ዘ ወይ ኣብ ስራሕ ከም ሰብ ዘጓነፈና ማለት እዩ። ሕጂ ኩሉ ግዜ ኣብ ቀማይ ክኣቱ ከሎ እዋ። ብድፍረት እዩ ዝኣቱ። ኣነ እውን ኣብቲ ዝነበረኒ ማለት እዩ፣ እዋ። ኣብቲ ናተይ ስራሕ ዝነበርኩ ካልእ እውን ስቲል ስጋብ ሕጂ ምሳይ ዘለዉ ሰባት ሓደ ሓደ ማለት እዮም። ንኽእል ኢና ኢሎም ዝኣትዉ ነይሮም። ኦኬ። ኣነ እውን ዝዝክሮም እየ። ደሓር ሓደ ሰብ ሒዞም ረሃፅ ንረሃፅ ኮይኖም። እዋ። ግን ኩላህና ከምኡ ኢልና ስለ ዝኣተና ኣይ ዝኾነ እዋ፣ ኣይገበርናዮ። ኖርማል። ደሓር ግን እዋ፣ ትሰርሕ ኣይነበርካን፣ እዋ ይሰርሕ እየ ነይረ። ደሓን በል ርኢኻ ኢልና። ያ። ኣብዚ ሕጂ ሰዓት እቶም ቤስት ዘለዉ ማለት እዩ። እዋ። ሕጂ ክትሪኦም ከለኻ ኣነ እቲ ናይ መጀመርያ ምሳይ ከለውን ሕጂ ክሪኦም ከለኹ እዋ። ሰማይን መሬትን። ሕጂ ንፀጉሪ ኮን ንርእሲ ዝሰርሑ እዮም እቶም ሰባት እዚኦም ማለት እዩ። ሕጂ ትገብረይ ምባል ከማን እኹል። በቃ ብኸምኡ ያ። እዩ። ናይ እታ ባህሪ ናይ ቀምቃማይ ያ። ከዓ ንሳ ሓሲኻ እያ ትኣቱ። ኣዲስ ኣበባ መፂና ማለት እዩ። ኣዲስ ኣበባ ካብ መጀመርያ ኣብዛ ዳሸሊሕ እዋ። ገዛ ኢና ንሰርሕ ነርና። ኣብኡ ከለዉ እቶም ምሳይ ዝሰርሑ ነበሩ ሕጂ እዋ። ነፍሶም ክሓክዮም። እዋ። ክልተ ሰብ፣ ነፍስና ሰለስተ ሰብ ነርና። እዋ፣ ሰለስተ ሰብ ነርና። ሓደ ካብዞም ሰለስተ ሽሙ ምጥቃስ ኣይግድሰናን እዩ። እዋ። መጀመርያ ኢና መፂና ኣምሓርኛ ኣይንኽእልን ኢና። ብዙሕ ስታይ ነርና ማለት እዩ። ሕጂ ምውድዳር ነይሩ። ሓንቲ ተተጋጊኻ ዳርጋ ከም ሳጓ እያ ትለግበካ። ኣዎ። ከምኡ እዩ ነይሩ መጀመርያ። ሕጂ ሓደ ካባና ቁሩብ ሕሽ ትብል እዩ ነይሩ። ብኣምሓርኛ እው ማለት? ኣነ ሓይሽ እንዳበለ ዝምካሕ ዝነበረ ሰብ እዩ። ኣሎ ስጋብ ሕጂ ይሰርሕ ኣሎ። ነዚ ሰብኣይ ቀምቂሞ ሕጂ ኣጋጣሚ ስራሕ ኣይነበርና ኮፍ ኢልና ኣብታ ሶፋ ኮፍ ኢልና ከምዚኣ ኢና ዋላ ብገርና ድዩ ዋላ ብገለስ ነቕልበሉ ጸኒሕና ኣጋጣሚ ከምዚ ኢልና። ወዲ እዛ ኮይኑ እቲ ወዲ ጭው ዝበለ ኣምሓርኛ ጥራይ ዝዛረብ። ሕጂ ኣብዛ እዝኑ ቀሪቡ ሕሽኽሽኽ ዝብሎ። ንሕና ይሰምዓና እንታይ ይብሎ ኣሎ። ወዲ ምስ ወረደ ክሳብ ስንት ነው ተበሎ 25። 25? 20። 25 ንምባልስ ካባና ንዓና ክሕሉ ክብል ነጊስ። 25 ኢልዎ። እዚኣ ስጋብ ሕጂ ሰብ 25 ኢና ንብሎ። ከምዚ ቻተረ ዝበሃል ነይሩ፣ ምሽ ሓደ? ቻተረ። ቻተረ። ሕጂ ወዲ ሺ፣ ወዲ ሺ ገለስ፣ ቻሴ ገለ ምሽ ቻተረ፣ ቻኦነ፣ ሕጂ ባይ ዘ ወይ እዚኣ ሕጂ መስሓቅ ጌርና ንወዛ እዋ። ንኾን ኣብ እዋና፣ ግን ጌጋ ኮይና ኢና ንዓይ ትስምዓና ያ። ከመይ ተልካንሲ፣ ብኸምኡ ምኽንያት ኢና ቋንቋ ዘይንኽእል። እዋ፣ ሓደ ከምዚ ክስሕቀኒ እዩ፣ ሓደ ገለ ክብለኒ እዩ ክንብል እምበር ደፋር ክትኮን ኣለካ። ደፋር፣ እዋ። ተደይ ንሰሓሓቕ ነርና። ኣብ ወርሒ ኢና ኣምሓርኛ ክኢልና ንሕና ሰርድ ፍለትና። ድቕድቕ ቲፎ። ልዕሊኦም ምለመድናዮ ነርና ማለት እዩ። ባይ ዘ ወይ፣ እዋ። ከምኡ ክንኮን ከም ዘይብልና ከዓ ኩልና ያ። መልእኽቲ ትኹን እሞ። ያ። ምኽንያቱ እዚኦም ደቂ ዓዲ ኢትዮጵያውያን ማለት እዩ። እዋ። እዞም ደንበኛ ናትና ንቐንቀኦም ትግርኛ ክኢሎም። ኣላሚድኩሞም ንስኹም? ባዕሎም ድሌት ኣለዎም፣ ክስሕቀኒ ሰብ ኣይብልንም፣ እዋ። ትግርኛ ክኢሎም እዮም። እዋ፣ እናሰሓቆም ገለስ እዋ፣ ንሕና ግን ካባይ ጀሚርካ ማለት እዩ። ኣብ ጎነይ ዘሎ ቀምቃማይ ንኸይሰምዓኒ እታ ኣምሓርኛ፣ ያ። ዳርጋ ናይ እዝኒ እየ ድኸውን ነቲ ዝቕምቅሞ ዘለኹ፣ ኣብታ እዝኒ እየ ድስቆር። እዋ። ክንዲ ካብ ጌጋይ እዋ፣ ክመሃር ንዑ ከይብል፣ እዚኣ ክንዲ ኣሪምና ሰብ ክስሕቀኒ እዩ ክብል፣ ያ። እታ ኣምሓርኛ ብኸምዚኣ ንድሕሪት። ስለዚ ክቡራት ተዓዘብትና፣ ከምዛ ዝበላ ፌሰል፣ ኣብ ዝኾነ ይኹን ነገር፣ ኣብ ዝኾነ ዓዲ፣ ብዝኾነ ዓይነት ቋንቋ ማለት እዩ። ሰብ ክመጽእ ከሎ እንድሕር ተጋግዩ ክንስሕቆ ዘይኮነ ክንእርሞ እዩ ዘለና። ፌሰለይ ብጣዕሚ ኢና ነመስግነካ። ብሽም መነጸር ሎማዓንቲ ዝሃብካና ግዜኻ ወፊኻ ካብ ስራሕኻ ወጺኻ ኩሉ ነገር ክብሃብካ። ቴንክ ዩ ፌሰለይ። የቐንየልና። ብሽም መነጸር ቴንክ ዩ። የቐንየልና። ከመዓልካ ዕባይ ናይ ኣስመራ፣ ፍቕራዊ ሰላምታይ ናባኻ ኣብረራ፣ ተቐበሎ ሰላምታይ።